ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ዲ ፍራንስ ሰንበት 9 ሓምለ ብታሽዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 182.4 ኪሎ ሜተር ዝርሕቀታ ኣብ ተራር ዓቐብ ዝተፈጸመት በዳሂት መድረኽ እዮም ኣካይዶም። ኣብዛ መድረኽ ኣሜሪካዊ ዝነኣሰ ተቐዳዳማይ ናይ ሎሚ ዓመት ቱር ዲ ፍራንስ ኣባል ትሬክ ኪሙ ሲሞንስ ኣብ መበገሲ ሕንጻ ዘይተረኽበ ተቐዳዳማይ ነይሩ። ነዚ ኣሜሪካዊ ተቐዳዳማይ ሓዊስካ ብድምር ሸውዓተ ተቐዳደምቲ ካብዚ ውድድር ተኣልዮም ኣለዉ። ኣብዛ መድረኽ 82 ነጥብየን ኣብ ናይ ዓቐብ ኣብ ዝህልዋ ቅጽበታዊ ውድድር ተቐሪበን። ኣብተን ዝህልዋ ኣርባዕተ ናይ ዓቐብ ቅጽበታዊ ውድድር ቀዳማይ ኮይኑ ዝዕወት ተቐዳዳማይ ብድምር ብርክት ዝበለ ነጥቢ ናብ ናይ ዓቐብ ሕሳቡ ኣታዊ ዝገብር ብምንባሩ፣ ካብ ፈለማ ምጅማር ጸወታ ኣትሒዙ ምምላቕ ተቐዳደምቲ ከም ዝህልዩ ኣቐዲሙ ተገሚቱ። ጸወታ ምስ ፈለመ 14 ተቐዳደምቲ ካብ ዓባይ ጉጅለ መሊቖም። እዛ ጉጅለ ንኣንበሳ ዓቐብ ኔልሰን ፓውለስ፣ ስሎቬንያዊ ሞቴጅ ሞሆሪች፣ ኣሜሪካዊ ማቲዮ ጆርጌንሰን፣ ቤልጂማዊ ቪክቶር ካምፔናርተስን ካዛኪስታናዊ ኣሌክሰይ ሉሴንኮ፣ ፈረንሳውያን ማቲዩ ቡርጋውዱን ፔረ ላቱርን ዝኣመሰሉ ተቐዳደምቲ ዝሓቖፈት ነበረት። ኣብ 178 ኪሎ ሜተር ኣብ ዓባይ ጉጅለ ተወሰኽቲ መጥቃዕትታት ውሒዞም። ድሕሪ 1 ኪሎ ሜተር ፈረንሳዊ ሬሚ ካቫግናን ቤልጂማዊ ዎንት ቫን ኣርትን ፍሹል መጥቃዕቲ ኣካይዶም። ኣብ 173 ኪሎ ሜተር ዓባይ ጉጅለ ብክለባት ትሬክን ሶዳል ኩክስቴፕን ትቕለስ ነበረት። ኣብ 169 ኪሎ ሜተር 14 ተቐዳደምቲ ሒዛ ዝነበረት ቀዳመይቲ ጉጅለ ንዓባይ ጉጅለ ናይ 14 ካልኢታት ጋግ ኣንጺፋትላ ነበረት። ኣብ ዝሰዓበ ኪሎ ሜተር ተወሰኽቲ ተቐዳደምቲ ናይ ምምላቕ ፈተነታት ኣካይዶም እኳ እንተነበሩ፣ ካብ ምውሓጥ ብዓባይ ጉጅለ ግን ከምልጡ ኣይከኣሉን። ኣብ ቀዳመይቲ ጉጅለ ካብ ዝነበሩ 14 ተቐዳደምቲ ሞቴጅ ሞሆሪክን ኣሌክሰይ ሉሴንኮን ኣቐዲሞም ኣብ ዙር ፈረንሳ ናይ መድረኽ ዓወት ተጓናጺፎም ዝነበሩ እዮም። ከም ቤልጂማዊ ዎንት ቫን ኣርት፣ ኮሎምቢያዊ ሪጎበርቶ ኡራን ፖርቱጋላዊ ሩይ ኮስታን ቱር ዲ ፍራንስ 9 ሓምለ ኣብ ዝተኻየደሉ ዕለት ናይ መድረኽ ዓወት ተጓናጺፎም ዝነበሩ እዮም። ኣብ 151 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኖርዌጃዊ ኣባል ጋንታ ኡኖ ኤክስ ፕሮ ዮናስ ኣብርሃምሰን ቀዳማይ ኮይኑ ብምእታው 20 ነጥቢ ወሲዱ። ኣባል ጋንታ ባሕሬን ሞሆሪች፣ ኣባል ኡኖ ኤክስ ዮናስ ግሬጋርድን ካልኣይን ሳልሳይን ብምእታዎም ብቐደም ተኸተል 17ን 15 ነጥቢ ወሲዶም። ዓባይ ጉጅለ ንሓንቲ ነጥቢ ንምውሳድ ኣብ ዝገበረቶ ቅጽበታዊ ውድድር ያስፐር ፊሊፕሰን ቀዳማይ ብምእታው ካብ ቀዳመይቲ ጉጅለ ንዝተረፈት ሓንቲ ነጥቢ ወሲዱ። ኣብ 149 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 5 ደቂቕን 10 ካልኢትን ፍልልይ ነይሩ። ኣብ 135 ኪሎ ሜተር ዓባይ ጉጅለ ብጋንታ ያምቦ ቪዝማ ትቕለስ ነበረት። ኣብ 108 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣሜሪካዊ ኔልሰን ፓውሎስ ቀዳማይ ብምእታው ሓንቲ ነጥቢ ወሲዱ። ፈረንሳዊት ጋንታ ቲም ኣሬካ ሳምሲክ ኣብ ሸውዓተ መድረኻት ተቐዳደምታ ዘህደመት ጋንታ ብምዃን ኣብ ቅድሚት ተሰሪዓ ዘላ ጋንታ እያ። ኣብ 97 ኪሎ ሜተር ሓንቲ ነጥቢ ንዝነበረታ ናይ ዓቐብ ቮላታ ፓውለስ ቀዳማይ ኣትዩ ወሲድዋ። ኣብ ቀዳመይቲ ጉጅለ ካብ ዝነበሩ 14 ተቐዳደምቲ ሞቴጅ ሞሆሪች ኣብ ናይ ግራንድ ቱር ውድድራት ኣብ ኣርባዕተ መድረኻት ተዓዊቱ ዝነበረ ተቐዳዳማይ እዩ። ኣብ 69 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 11 ደቂቕን 15 ካልኢትን ጋግ ተነጺፉ ነይሩ። ጋንታ ዩናይትድ ኣረቢያን ኤምሬትስ ኣብዚ ዓመተ ስፖርት ኣብ ሓሙሽተ ናይ ግራንድ ቱር መድረኻት ብመንገዲ ተቐዳደምታ ናይ መድረኽ ዓወት ዝተጎናጸፈት ቀዳመይቲ ጋንታ እያ። ኣልፔሲን ኣርባዕተ፣ ቦራ ድማ ኣብ ሰለስተ መድረኻት ዝተዓወታ ክለባት እየን። ኣብ 57 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ ልዕሊ 12 ደቃይቕ ነይሩ። እዚ ፍልልይ ኣብዚ ናይ ሎሚ ዓመት ቱር ዲ ፍራንስ እቲ ዝለዓለ ፍልልይ ዝተራእየሉ ጋግ እዩ። ኣብ ዝሓለፉ መድረኻት እቲ ዝነውሐ ጋግ ናይ ኣስታት 5 ደቃይቕ ጥራይ እዩ ነይሩ። ኣብ 56 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኔልሰን ፓውሎስ ደጊሙ ቀዳማይ ብምእታው ክልተ ነጥቢ ወሲዱ። ኣብ 54 ኪሎ ሜተር ኣሜሪካዊ ኣባል ጋንታ ሞቪስታር ማቲዮ ጆርጊንሰን ካብ ቀዳመይቲ ጉጅለ መሊቑ። ንጆርጊንሰን ንምሓዝ ካብታ ቀዳመይቲ ጉጅለ ዝተወስደ ስጉምቲ ነበረን። ድሕሪ ምኻድ ጆርጊንሰን ናብ ካልኣይቲ ጉጅለ ዝሰገረት 13 ተቐዳደምቲ ዝነበርዋ ጉጅለ ኣብ ዝተፈላለዩ መጥቃዕትታት ተጸሚዳ። ማቲዮ ጆርገንሰን ንመወዳእታ ግዜ ቅድሚ 144 መዓልታት ኣብ ዙር ዖማን እዩ ናይ መድረኽ ዓወት ኣመዝጊቡ ነይሩ። ኣብ 32 ኪሎ ሜተር ኔልሰን ፓውሎስ፣ ማቴጅ ሞሆሪችን ማቲዩ ቡርጋውዱን ካብ ካልኣይቲ ጉጅለ መሊቖም ሓዳስ ካልኣይቲ ጉጅለ መሊቖም። ከም ሚካኤል ውድስ ዝኣመሰሉ ተቐዳደምቲ ድማ ኣብ ሳልሰይቲ ጉጅለ ይርከቡ ኣለዉ። ኣብ 28 ኪሎ ሜተር ኣብ መንጎ መራሒ ጆርጊንሰንን ኣብ መንጎ ዓባይ ጉጅለን ዝነበረ ናይ ግዜ ፍልልይ ናብ 15 ደቂቕን 20 ካልኢትን ፍልልይ ተነጺፉ ነይሩ። ኣብ 11 ኪሎ ሜተር ኣባል ቀዳመይቲ ጉጅለ ኮይኑ ዝወዓለ ስጳኛዊ ዴቪድ ዴላ ክሩዝ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትዩ። ጸወታ ንክዛዘም 7 ኪሎ ሜተር ምስ ተረፎ መራሒ ዮርጊንሰን ንኻልኣይቲ ጉጅለ ናይ 1 ደቂቕ፣ ንኻልኣይቲ ጉጅለ ድማ ናይ 1 ደቂቕን 55 ካልኢትን፣ ንዓባይ ጉጅለ ድማ ናይ 15 ደቂቕን 19 ካልኢትን ጋግ ኣንጺፍለን ነይሩ። ማቲዮ ጆርጊንሰን ጻዕራም ተቐዳዳማይ ኣግረሲቭ ራይደር ናይዛ መድረኽ ኮይኑ ምዕዋቱ ጌና ጸወታ ንክዛዘም 6 ኪሎ ሜተር ምስ ተረፎዩ ብዕሊ ተፈሊጡ። ማቲዮ ጆርጊንሰን ዝወዳደረላ ዘሎ ጋንታ ሞቪስታር ንመወዳእታ ግዜ ኣብ ቱር ዲ ፍራንስ ናይ መድረኽ ዓወት ከተመዝገብ ዝኸኣለት ቅድሚ 3 ዓመትን 349 መዓልታት እዩ ነይሩ። ብዘይካዚ እዛ ጋንታ ኣብዚ ሓድሽ ዓመተ ስፖርት 13 ናይ መድረኽ ዓወት ጸንቢላ እያ። ኣብ 4.3 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ማቲዮ ዮርጊንሰን ቀዳማይ ብምእታው 2 ነጥቢ ወሲዱ። ጸወታ ንክዛዘም 4 ኪሎ ሜተር ምስ ተረፎ ከም ክሪስቶፈር ላፖርተ፣ ጁልያን ኣላፊሊፐን ጆርጅ ዚመርመንን ዝኣመሰሉ ተቐዳደምቲ ካብ ዓባይ ጉጅለ ተሪፎም። ጸወታ ንክዛዘም 2.7 ኪሎ ሜተር ምስ ተረፎ ኣብ ዓባይ ጉጅለ 35 ዝኣኽሉ ተቐዳደምቲ ነይሮም። ጸወታ ንክዛዘም 1.6 ኪሎ ሜተር ምስ ተረፎ ኤጋን በርናልን ጉላመ ማርቲንን ካብ ዓባይ ጉጅለ ዘልሓጥ ኢሎም። ጸወታ ንክዛዘም 1.1 ኪሎ ሜተር ምስ ተረፎ ኣዳም ያተስ ካብታ ንፖጋቻን ቪንጌጋርድን ሓቒፋ ዝነበረት ጉጅለ ተሪፉ። ጸወታ ንክዛዘም 500 ሜትሮ ምስ ተረፎ ካናዳዊ ሚካኤል ውዱስ ነቲ 47 ኪሎ ሜተር በይኑ ዝተጓዕዘ ማቲዮ ጆርጊንሰን ኣርኪብዎ። ሚካኤል ውዱስ ነዊሕ ከይጸንሐ ንዮርጊንሰን ኣጥቂዕዎ ተዓዚሩ። ኣብ መወዳእታ ሚካኤል ውዱስ ንውድድሩ ብ4 ሰዓትን 19 ደቂቕን 41 ካልኢትን ብምዝዛም ዕዉት ታሽዓይ መድረኽ ቱር ዲ ፍራንስ ኮይኑ። ፈረንሳዊ ፔረ ላቱር ብ28 ካልኢታት ድሒሩ ካልኣይ፣ ማቴጅ ሞሆሪች ድማ ብ35 ካልኢታት ድሒሩ ሳልሳይ ተርታ ሒዙ ኣትዩ። ብሉጽ ተቐዳዳማይ ናይዛ መድረኽ ኮይኑ ዝወዓለ ማቲዮ ዮርጊንሰን ድማ ብተመሳሳሊ ግዜ ድሒሩ ራብዓይ ተርታ ሒዙ። ንሳይሞን ያተስ፣ ዮናስ ቪንጌጋርድን ታደይ ፖጋቻን ዝሓዘ ዳሕረወይቲ ጉጅለ 1.5 ኪሎ ሜተር ክተርፎ እንከሎ ንዓቐብ ከም ማይ ዝሰትዮ ታደይ ፖጋቻ ኣጥቂዑ። እንተርፎ ቪንጌጋርድ ዝተኸተሎ ሰብ ኣይነበረን። ፖጋቻ ብናይ 8 ካልኢታት ፍልልይ ንቪንጌጋርድ ቀዲሙ መበል 13 ተርታ ሒዙ ኣትዩ። ቢንያም ግርማይ ካብ ዕዉት ሚካኤል ውዱስ ብ28 ደቂቕን 56 ካልኢትን ድሒሩ መበል 149 ተርታ ሒዙ ኣትዩ። ኣባል እስራኤል ፕሪምየር ቴክ ሚካኤል ውዱስ ሳልሳይ ካናዳዊ ኣብ ዙር ፈረንሳ ናይ መድረኽ ዓወት ንምምዝጋብ ዝበቕዐ ኮይኑ፣ ብዘይካዚ ወዲ 36 ዓመትን 270 መዓልታትን ሚካኤል ውዱስ መበል 11 ተቐዳዳማይ ብዕድመ ዝዓበየ ናይ መድረኽ ዓወት ዙር ፈረንሳ ዘመዝገበ ክኸውን ክኢሉ። ኣብ 1963 ናይ መድረኽ ዓወት ዘመዝገበ ቤልጅማዊ ፒኖ ሴራሚ ብዕድመ እቲ ዝዓበየ ናይ መድረኽ ዓወት ዙር ፈረንሳ ኣመዝጊቡ ዝርከብ ተቐዳዳማይ እዩ። ጋንታ ሚካኤል ውዱስ ዝኾነት እስራኤል ፕሪምየር ቴክ ድሕሪ 355 መዓልታትን እያ ንዙር ፈረንሳ ናይ መድረኽ ዓወት ተጎናጺፋትሉ። በዚ መሰረት ዴንማርካዊ ዮናስ ቪንጌጋርድ ብ38 ሰዓትን 37 ደቂቕን 46 ካልኢትን ብጫ ናይ ግዜ ማልያ ዓቂቡ ኣሎ። ታደይ ፖጋቻ ብ17 ካልኢታት ድሒሩ ይስዕቦ። ኣውስትራልያዊ ጀይ ሂንድለይ ብ2 ደቂቕን 40 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ቢንያም ግርማይ ድማ መበል 106 ተርታ ሒዙ ኣሎ። ብነጥቢ ያስፐር ፊሊፕሰን ብ259 ነጥቢ ቀዳማይ፣ ብሪያን ኮካር ብ149 ነጥቢ ካልኣይ፣ ማድስ ፔደርሰን ብ143 ነጥቢ ሳልሳይ፣ ቢንያም ግርማይ ድማ ብ77 ነጥቢ ሻሙናይ ተርታ ተቐሚጡ ኣሎ። ኔልሰን ፓውሎስ ብ46 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ኦስትርያዊ ፌሊክስ ጋል ብ28 ነጥቢ ይስዕቦ። ኖርወጃዊ ቶቢያስ ጆንሰን ብ26 ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ ብሉጽ መንእሰይ ዙር ፈረንሳ ኮይኑ ይቕጽል። ካርሎስ ሮድሪገዝን ቶማስ ፒድኮክን ድማ ካልኣይን ሳልሳይን ኮይኖም ይስዕብዎ። ቢንያም ግርማይ መበል 18 ተርታ ሒዙ ኣሎ። ብጋንታ ባሕሬን ቪክቶሪያስ ክልተ ደረጃ ኣማሓይሻ መሪሕነት ቱር ዲ ፍራንስ ተረኪባ። ኢኒዮስን ያምቦ ቪዝማን ድማ ካልኣይትን ሳልሰይትን ኮይነን ይስዕብኣ። ቱር ዲ ፍራንስ ሰኑይ 10 ሓምለ ኣብ ዕረፍቲ ድሕሪ ምውዓል፣ ሰሉስ 11 ሓምለ ብ167.2 ኪሎ ሜትር ዝርሕቐቱ ውድድር ክቕጽል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።